ኣብ ገለ ደርፍታት ሽማ ሕልፍ ኢሉ ክዝከር ይስማዕ እዩ። ንታሪኻን መንነታን ዘውክእ ዕሙቕ ዝበለ ዛንታ ክሳዕ ዘይተዘንተወ ግን፣ ብፍላይ ብድሕሪኣ ንዝመጻና ወለዶ ሽማ ጽንጽዋይ ክኾነና ግድን እዩ። እንሓንሳእ እንተስ ኣብ ዕላል እንተስ ኣብ ደርፊ ሽማ ምስ ዝጥቀስ፣ ሓንቲ ፍልጥቲ ቦታ ድያ ወይስ እውን ኣሎ? መእተዊ ናይዛ ትስዕብ ደርፊ ምስ ሰማዕኩም፣ ብዛዕባ መን ንዛረብ ከም ዘለና ክንጽረልኩም እዩ። ዘክርዮ እባ ዘዕበየና ቦታ። እወ ጀምዓ ኮይና ክንስሕብ ከለና። እንዳ ብሻ፣ እንዳ ብሻ፣ እንዳ ብሻ ፊራ መሰረት ፍቕርና። ሻውለይ ትብል ክራር ኣብ ልብና። ሕጂ ደኣ ሕጂ ናበይ በለ ኩሉ። ሓቢእክዮ ኸይድኪ ልበይ ብደንግሉ። ብዛዕባ ብሻት ኢና ንዛረብ ዘለና። ኣብ ደርፊ መርሃዊ ተወልደ መድህን ወዲ ሃለቃ ዝሰማዕኩሞ እሞ ብመንነታ ዝተደናገርኩም ብዙሓት ምዃንኩም ፍሉጥ እዩ። ነዚ ኣብ ግምት ኣእቲና ኢና እምበኣር ብሻት መን እያ ዝብል ሕቶ ዘንቀላ መደብ ክንሰርሕ ተበጊስና ዘለና። ሰናይ ምክትታል። ቢሻት ኣብ ዓለማ። ዘክርዮ እባ ዘዕበየና ቦታ። እወ ጀምዓ ኮይና ክንስሕብ ከለና። እንዳ ብሻ፣ እንዳ ብሻ፣ እንዳ ብሻ ፊራ መሰረት ፍቕርና። ሻውለይ ትብል ክራር ኣብ ልብና። ሕጂ ደኣ ሕጂ ናበይ በለ ኩሉ። ሓቢእክዮ ኸይድኪ ልበይ። ስላሴ እያ ትበሃል። ኣብ 1933 ኣብ ኣስመራ ደበዚቶ ተወሊዳ። ዝቐጸለ ህይወታ ግን ኣብ ከባቢ ባሻውል ምስ ሓዳራን ሽዱሽተ ደቃን ኣሕሊፋቶ። ቢሻት ኣብ 1970ታትን 80ታትን ብዘፈልፈለቶ ባህጊ ጥበብ ብናይ ሽዑ ደቂ ኣስመራ ኣዝያ ፍትውትን ህብብትን ሰብ እያ ነይራ። ማዕረ ዓቕማን ብልሓት ጥበባን ግን ቢሻት ገብረትንሳኤ ብዙሕ ኣይተባህለላን። ቢሻት፣ ቢሻት ተባሂሉ ኣይተጠቕዓላን። ማዕከናት ዜና እውን ስማ ኣልዒለን ኣይወደሳን። ብኣገላልጻ ፈለጥታን መቕርባን ቢሻት ናታ ዓለም እዩ ነይርዋ። ንሳ ባዕላ እውን ንነብሳ ከም ስነ ጥበበኛ ትፈልጣ ኣይነበረትን። ስነ ጥበበኛ ኮይነ ስመይ ከጸውዕ፣ ካሴት ከሕትም፣ ካሴተይ ሸይጠ ኸኣ ገንዘብ ክረክብ ወዘተ ንዝብል ሕልሚ ዘሳስዕ ዓለም ኣይነበራን። ኣብታ ናታ ዓለም ኮይና ክራር ኣልዒላ ክትድርድር እንከላ፣ ድሌት ውሽጣ ንምስማዕ፣ ተጻወቲ ንዝብላ ወኒ ንምእዛዝ እምበር፣ ድምጻዊት ቢሻት ንኽትበሃል ኣይኮነን። ይኹን እምበር ቢሻት ውሽጣዊ ድሌት ሙዚቃ ጥራሕ ኣይኮነን ነይርዋ። ነቲ ውሽጣዊ ወና ሰማይ ዝውንጭፍ ድምጽን ብውሕልነት ዝቓንያ ኣጻብዕትን ነይረንኣ እየን። ዝኾነ ይፈልጣ እየ ዝብል ሓያል ከራሪት ምንባራ እዩ ዝዛረብ። ብዝግባእ ተቐሪጹ ናብ እዝኒ ኩሉ ዘይበጽሐ መረዋሕ ድምጻ ግን ካብቲ ክራር ናይ ምድርዳር ዓቕማ ዝሰንፍ ኣይነበረን። ቢሻት ግን ብኽራራን መረዋሕ ድምጻን ጥራይ ኣይኮነትን ትፍለጥ ነይራ። ነታ ሓጻር ዕድሚኣ ምስ ሰብ ተፋቒራ፣ ተሓቋቒፋ፣ ስሒቓ፣ ተጻዊታ እያ ሓሊፋታ። እንዳ ቢሻት ማሙቕ ማእከል መንእሰያት እዩ ነይሩ። ቢሻት ሓቋፊትን ኣኻኻቢትን ናይ ሽዑ መንእሰያት ነይራ። ስፍራ ኣልቦ ሃገራውነታ ኸኣ ኣብ ማእከልቲ ምዉቕ ስፍራ ተረርዩ ዓብዩ። ሽዑ መንእሰይ ዝነበረት፣ ሕጂ ኣደ ኮይና ዘላ ጓላ ወይዘሮ ሮዚና ጸጋይን ስነጥበበኛ ፍጹም ዑቕባሚካኤል ወዲ ዓዴን ብዛዕባ ናይ ሽዑ ህይወት ቢሻት ከምዚ ኢሎም ኣዕሊሎምና። ገዛና ስኒ ዝኾነ መንእሰይ ዝኾነ ኣብቲ ከባቢና እቶም መተዓብይቲ ምስኣ መተዓብይታ ገለመለ ኩሉ ኢሉ ብሓንሳእ ንእከብ ኣብቲ ገዛውትና ነዕልል ገለታት ደሓር ከምዚ ጆክ ዓይነት መስሓቕ ዓይነት ዋላ ንኸስሕቑ ኢሎም ከዓ መፁ። እዋ። ከስሕቑ ማለት ተኣኪብካ ጆክ በቃ ኩሉ መስሓቕ እዩ ክስያ። ተዋዛይት እያ። ተዋዛይ ተዕላሊት ከምኡታት እያ በቃ። ኣለካ በቃ ናታ ዝስሕበካ ነገራት ኩሉ ነገር ኣሎ። ፍትውቲ እያ ምስ ሰብ ክስታይ እያ። ሓንቲ ነገር ኣበር ከምዚ እዩ ከምዚ ትፈልጦ ነገራት የብላ። ብጀካ ምዕላል፣ ምስሓቕ፣ ምድራፍ ከምኡ ክስታይ ስለ ዝነበራ ብከምዚ ተኣስሚኾ ማለት እዩ። ብሻት ጎረባብቲ ኢና ነርና። በዓል ኣደይ ከዓ መሓዙት እየን ነይረን። ጆኬር እያ ነይራ ተምፅኣ። ንዝኾነት ዘረባ እንድሕር ኣምፂኻላ ንዓኣ ትመጣጠን ዘረባ ኣብ ምሃብ ብከምዚ ኢና ማለት እዩ። ሕጂ ክብለካ ከለኩስ ምስ ሮዚና እኳ ትዓብየኒ እያ። ኢየሩሳሌም እያ ንዓይ መዘናይ ምንኣስ ሓፍታ ኣላ። ምስኣ ዳርጋ ብሓንሳብ ኢና ዓቢና ማለት እዩ። ከምዚ ጎረባብቲ ኢና ነርና። ከምዚ ጠቐንጠቐን በቃ ብሓንሳብ ኢና ነርና። ካብዚ እዩ ዝመፅእ። ሕራይ እስከ ኣልሃዲ ሱሌማን ወዲ ዓጀብከ ንገለገለ እስኪ ይተና። ኣቐድም ኣቢሉ መምህር ፍጹምን እቲኣ ጓላን እኮ ገሊጾም እዮም እቲ ዝበዝሐ። በቲኣ ንእሽተ ንሕና ንፈልጣ ማለት ኣዴና እያ። ኣብቲ እዋን እቲ ግን ሓፈሻዊ ብሻት ክትደርፍ ኮላ ወይ ክራር ሒዛ ወይ በዚ እቲ ክራር ትወቅዓላ እንድሕር ተባሂሉ ኩላህና እንዳጎየና ኢና ንኸይድ ናብኣ ክንሰምዕ። ሕጂ ኣብቲ ግዜ እቲ ማለት ከምዚ ቀዲሙ ወዲ ዓዲ ክብሎ ዝጸንሐ ማለት እዩ። እቲ ዓይነት ደርፊ ትደርፍ ሕጂ እቲ ፖለቲካ እዩ እቲ ደርፊ። ንሕና ግን ብናይ ፍቕሪ ሕጂ ንኣብነት እዚኣ ሰሚራ ሰሚራ ንጓላ እያ ደሪፋ ሃላ ናታ ሕጂ ምናልባት ግን ከምዚ ኣቐዲሙ ወዲ ዓደይ ዝበሎ እሳ ክስታይ ተጠቀመትሉን ማለት ክስታይ ኣይነበራን ማለት ተገዳስነት ኣይነበራን ማለት እዩ። ከምዚ ንሸቐጥ ዶ ንገለገለ ኢልካስ ኣይነበረን። ኣጋጣሚ ከምዚ ኣምሓሩ ገለ እንተሪኣ ትመፅእ እንታይ ዝኾነ እዮም እንታይ ዝኾነ እዮም ከምዚ ኢሎም ኣቲ ብሻተይ ገለ መለ ኢላ ዳጎየት ገዛ ትኣቱ። እታ እዛ ዕብድቲ እቲኣ ሕጂ ምንድናት ሕጂ እብድናት ገለገለ ይብሏ። ሕጂ ደቃ ምናልባት ከምዚ ክትብለካ ዝፀንሐት ኣንቲ እንታይ ክኾን ክስኺ ከምዚ ገለገለ ክብልኣ ከሎ ፈሊጠ እቲኦም መንገዲ ስኢኖም ዘለዉ ዓጊቶም ኣብኡ ዓጊቶም ተዓጊቶም ዘለውስ ገለገለ ትብል ነይራ ኣብቲ እዋን እቲ ማለት እዩ። ክትከይድ ኮላ ብሻ ገለ ትልከ ከምዚ ተጫራቂታ ሓውሲ ድርብያ ኣቢላ ሃልካ እያ ትኸይድ። ሕጂ ከምዚታት ነይራ ብከምዚታት ከዓ ዝክራ ኣለ። እዛ ዓላ ስነ ጥበበኛ ኣብ ስነ ጥበብ ብፍላይ ከዓ ኣብ ክራርን ደርፍን ፍሉይ ወኒ ነይርዋ። ኣብ ዝተፈላለያ ባራትን ኣብያተ ስዋን ኮይና ታህን ጥበባ ከተውፅእ እንከላ ድማ ልብን ቀልብን ኣድነቕታ ትሰልብ ነይራ። ሓንሳብ ክራራ እንተልዒላ ኣእዳወይ ረብሪቡ ጎረረይ ደኺሙ ከይበለት ንሰዓታት ብዘይ ምቁራፅ ትፃወት ምንባራ ድማ ይዝንቶ። ፍጹም ዑቕባ ሚካኤል ወዲ ዓዴ ጥበብ ብሻት ዕጫ ህይወቱ ምዃኑ ጉዲ ተሰቂርዎ ካብ ግዜ ህፃንነቱ ትሒዙ እዩ ነቲ ወናም ፀወታኣ ብወኒ ዘስተማቕሮ ነይሩ። በቃ እንድሕር ብሻት ኣላ እስቲ ገዛ ሙሉእ ሰብ ናታ ደርፊ ንክሰምዕ እዩ ዝመፅእ። እሱ እውን ህቢብዋ። እሱ እኮ ህቢብዋ። ንብሻት ዘይፈልጥ ሲ ኣብ ኤርትራ ሙሉእ ሲ ዳርጋ የለን። በቃ ብሕልፊ እቶም ኣብቲ 60ታት፣ 70ታት፣ 80ታት ዝነበሩ ሲ ካብቶም ፍሉጣት ናይ ኣስመራ ከረርትን ፍልጥቲ ጓል ኣስመራ እያ። ብሻለካ ሕጂ ገሊኡ ሲ ሙዚቃ እዚ ክራር ክፃወት ከሎስ እንዳዘረፈ ይፃወት ገለ። ንሳ ሕጂ እቲ ታለንት ናታ ክእለት ኣብቲ ኣፃብዕቲ እንዲ ብቅኒታት ትፃወቶ ነይራ ክጥዕምካ ማለት እዩ። ሕጂ ኣብ እንዳ ባር ኣትያ ሰብ ኣትዩ እኮ ሙዚቃ ተፀኒሑ እኮ ብሻት ትመፅእ እኮ ሙዚቃ ትጠፍእ። ብሻት ኣብ ኣስመራ ዘይኮነስ ኣብ ኤርትራስ ከምዚ ኣይኮን እያ፣ ተምሳል እያ፣ ክሪኤቲቭ እያ። ሕጅስ ጓል ኣንስተይቲ እያ ኣውሎ ክትብል ከላ ናትና ኣብዚኣ ዘለናስ ነናትና ገለመለ ክትበካ ከላስ ሽዑ እያ እኳ ዝሰርሖ። ሓደ ሰብ ሰዓት ሰዓትን ፈረቓን ክራር ሒዙ እሞ እቲ ግጥሚ ኩሉ ክብሎ ከሎሲ ከምቲ ኣቐዲመ ዝበልኩ ፕሬት ዝበሎስ እቲ ዲቫይን ማድነስ እቲ ናይ ምፅላል ሚውዚክ ሓደ መንፈስ እኮ እዩ ኣብ እዝንኻ ዝመፅእ። ክራር ምስ ቀመጥናስ እቲ ግጥሚ ንገርኒ እንተኢልካ እኮ ይትነግረካን እያ። ቢሻት ገብረስላሴ ብኽራራን ድምጻን ሓያለ ደርፍታት እያ ኣፍርያ። ካብዛ ዓለም ብሞት ክትፍለ እንከላ፣ ነቶም ድሕሪኣ ገዲፋቶም ዝኸደት ደቃ ዝገደፈቶ እንኮ ሓድጊ ጽቡቕ ሽም ጥራሕ እዩ። እቲ ናይ ኣዴና ሽምሲ፣ እቲ ዝና ናይ ኣዴናስ ንዓና ጠቒሙና እዩ። ኣነ ሕጂ ብድሕሪኣ ኣደይ ምስ ሞተት፣ ኣቦይ ሜዳ ስለ ወፂኡ ስለ ዝነበረ፣ ነቲኦም ቆልዑት ከዕብዮም ሕጂ ኣነ ብዙሕ ጸገማት ስለ ዘጋጠመ፣ ምስ ሞተት፣ ብሻተይ ምስ ሞተትሲ፣ ኣነ ነቶም ቆልዑት ክስታይ ክገብሮም ኢለስ ሸቐጥ ስዋ ገለ ጀሚረ። እቲ ሸቐጥ ስዋ ምስ ጀመርኩ፣ በቃ ደቂ ኣስመራ ጥራሕ እዮም ዝኣትዉ። ሕጂ በዚ ናይ ብሻት ተኣሽሙስ ኣይገርም። ሕጂ እቲኣ ጓለይ ኣላ። ዝና ናይ ብሻት ሲ ጽቡቕ ጠቒሙኪ። ንዓናስ ጽቡቕ ጠቒሙና እዩ። ነቶም ቆልዑት ከዕብየዮም። እቲ ክእለታ በዓል ብሻት ክስነዳ ዝግበአን ኣርቲስት እየን ነይረን። ግን በቲ ኢሉ በቲ ግን እታ ሓንቲ ካሴት ዋላ ደቃ ይርብሓላ ዋላ ንሳ ኣይትርብሓላ ኣብቲ ናይ ስነ ጥበብ ዓለም ንዓኣ ከም መጸውዒት ኮይናስ እዚ ከማን ሓደ ዓቢ ዋላ ካሴት ከማን መሊኦም ሒዞሞ ምስ ከዱ ከማን ዝጠፍእ እኮ ኣሎ። ኣብ ዓለም ከም ዝነበርካ ክትፍለጥ ተኾንካ ሓደ ነገር ግደፍ ዝብል ኣሎ ምስላ ናይ ፈላስፋታት። መጽሓፍ ዝጸሓፈ ሰብ ወይ ሙዚቃ ዝሰርሐ ሰብ ኩሉ ሻዕ እናዘከረ እዩ ዝኸይድ። ሕጂ ሕሰቦ በዓል ኣቶ ብርሃነ ሰጊድ ስጋዕ ሕጂ ንሰምዖ ኣለና፣ በዓል ተኽለ ተስፋዝጊ ስጋዕ ሕጂ ንሰምዖ ኣለና። እቲ ህልውና እዩ ዘየለ እምበር መንፈሶም ምሳና ኣሎ ማለት እዩ። ስለዚ ብሻት ድማ ኣይጠፍአትን። ኩሉ ሻዕሲ ኣብ ባሻውል እንተኢልካሲ ብሻት እያ ትለዓል። ብመልክዕ ካሴት ኣሕቲማ ክትሸጦ ዘይሓሰበት ዝኾነ ታሪኽ ኣለኩም ዶ? እንታይ ይመስለካ እቲ ሲስተም ባዕሉ እቲ ግዜ ማለት ካሴት ሰሪሕካ ዋላ ብክራር ገለምታት ገለ ጌርካ ከተብል ሓደ ቁጠባዊ ትሕዝቶታት ኣሎ ወሳኒ እዩ። ዋላ ከምዚ ናይ ሕጂ ስፖንሰር ድዩ ዋላ ከብለልካ ዝኽእል ሲ ገለ ሰባት ዕድል ዝረኸቡ ኣብ ደርፊ ኣብ ገለ ካሴት ገለ መልሓስ ነይሮም። በዓል ብሻት ግን ከምዚ ዝብለካ ዘለኹ ኖርማል ብፓናሶኒክ ቴፕ እያ ተመሊኣ ኣቢላቶ። ካሴት ኣሎ። እቲ ካሴት ብኸምኡ እዩ ተመሊኡ። ኣብ እንዳ ጓል ሂቢት፣ ጓል ክብራ ሂቢት ትበሃል ኣላ። ኣብኡ እዩ ተመሊኡ። በዓል ወዲ በይን ነብሱ መሓሮ፣ ኣርኣያ በይን ዝበሃል ነይሩ። እዚኣቶም መሓዙታ ዝነበሩ እዮም ምስኣ ዝፃወቱ ዘብሉ። ካልኣይ ከዓኒ ከምኡታት ዓይነት ተበግሶታት ከዓ ዝነበራ እያ ይመስለኒ። ዝኾነ ረብሓ ኣይረባሕኩምላን ሮዚና? ካሴት ኣይረባሕናላን። ግን እታ ካሴት ኣብኡ ከም ድመልአታ ኣብ እንዳ ጓል ሂቢት እያ መሊኣታ። ካብኣ ከዓኒ ሓደ ወዲ ነይሮም ካሴት ከምዚ ገይሮም ደዝሩ ድሸጡ ካሴት ገለመለ ድሸጡ ነይሮም። ቀጥታ እዩ ትወድስ ኣብቲ እሳ ዝሞተትሉ ስኒ ኣብ ሳልስታ እዩ ዘርጊሕዋ እታ ካሴታ። እታ ካሴት ተዘርጊሓ። ሕጂ ኣን ንሕና ንገዛእ ንሕና ኣይፈለጥናን ኢና ነርና። ቢሻት ገብረስላሴ ብኣዝዩ ልዑል ሃገራዊ ወኒ እያ ትፍለጥ ነይራ። ባዕላ ተውጽኦም ዝነበረት ይኹኑ ነባራት ናይ ህዝቢ ደርፍታት ንሃገራዊ ቃልሲ ዝድርዕ መልእኽትታት ተሕልፍ ከም ዝነበረት እዩ ዝዝረበላ። ካብዚ ሓሊፋ እውን ምስ ተጋደልቲ ህዝባዊ ግንባር ርክብ ከም ዝነበራ ዘረድእ ሰነድ ምስ ጓላ ሮዚና ጸጋይ ተዓቂቡ ምህላዉ እውን ኣብ ቃልሲ ኣንጻር መግዛእቲ ንዝነበራ ተሳትፎን ልዑል ሃገራዊ ወንን ዘርኢ እዩ። ብዛዕባ እዚ ክገልጹ እንከለዉ ፍጹም ወዲ ዓዲ። ደርፍታት ናታ ድዩ ወይ ከዓ ቅድሚኣ ዝተደረፈ ድዩ ወይ ገለ መለ ኣጸባቢቓ ትደርፎ ነይራ። እዚ በዓል እዚ ኣይተዓድሉለይ ካብ ምንጫይ ሰዓተይ ክመጽእ ኣለኹ ኣደይ ወላዲተይ ኣለውና ርሑቕ ዝገሹ ክመጹ እዮም ዓዶም ክምለሱ። ከምዚ ሓንቲ ገለ ኪሎ ባናና እዛ ቀሪባ ኣላ መሰለኒ እዛ ባና ገለ መለ እናበለት ከምኡታት ኢንፋክት ምስቲ ግዜ ምኑ ረሲዐ ግን ኣብቲ ካሴት ኣሎ። ኣብቲ ካሴት ኣሎ። ስለዚ ኣብቲ ናይ ሃገራውነት እውን ሰው ዝኾነ ሃገራውነት ሓያል ዝኾነ ሃገራውነት ነይርዋ። ካብቲ ቁሩብ ቁሩብ ዝዝክሮ ብሻት ዘዕለለቶሲ መወዳእታ የብሉ። ሕጂ ብሓፂሩ ዋላ ከምዚ እንዳሓለፈት ከላ ብዙሓት ወታደራት ገለ እንድሕር እክብ ኢሎም በፂሖም ገለ ከምዚ ኢሎም ድሕር መፂኦም እንዳኸደት ከላ ኡፍ ሃሩር ሃሩር እዮም እዚኦም ሃሩር እዮም እዚኦም ትብሎ እንዳኸደት ከላ። ሕጂ ኣይፈልጥዎን እዮም ንሳቶም። ንመገዲ እያ ትኸይድ። ሕጂ ምንድን ነው እብዲ ድያ ገለመልታ ትብሏ። ሓደ እቲ ናታ ኣይትገልፆን እንድያ ብውሽጢ እያ ኩሉ ታሽሙ ገብራ። ጎረባብትና እዮም ኣለሙ ዝበሃል ሰበይቱ ጎረባብትና እዮም። ደሓን ዋላ ሓደ ከዓ ክስታይ ይገብሩን እዮም። ግን ሳት ናታ ውሽጣዊ ግዲ ነይርዋ ኮይኑ ትመፅእ ምሽ ኣብታ ፀግዒ ገዝኦም ኣብታ ኣንጎሎ ኣብታ ገዝኦም ኮይና ሓሳዌ ንምሸቱ እሞ እንድዒ 2 ኪሎ ግራም ወርቂ ዶ ገለ ዶ ሓሳዌ ንምሸቱ እሞ እንድዒ ገለ ትብሎ ከምኡታት ትብልዎ። እንታይ እዮም ሓሰውቲ ድዮም ነይሮም ኮይኖም? ሕጂ ከምኡ ከምዚ ናይ ድህንነት ገለ ከምኡ እዮም ነይሮም። ኣምበላሻ ድዩ ከምኡ እዮም ነይሮም። ከምኡ እዩ ነይሩ። ንሳ ግን ትፈልጦ እያ እቲ ውሽጢ ኣለዎ ምስኣ። ንሕና ግን ከም ጎረባብቲ መጠን ከም ገለስ ዋላ ክስታይ ንገብረሎም ኢና። ምስዚ ኩሉ ሃገራውነታን ንናጽነት ዝነበራ ክቱር ህርፋንን ብሻት ገብረስላሴ ንፋስ ናጽነት ከተስተማቕር ኣይተዓደለትን። ንናጽነትን ሃገርን ብቕኔ እናዘመረትን ኣንጻር ገዛእቲ ብጋህዲ እናተቓወመትን ሃገራዊ ቃልሲ ኣብ ኣጋ ምዝዛሙ ኣብ 1990 ካብዛ ዓለም ብሞት ተፈልያ። ልክዕ ዓመታ ናይ ብሻት ከምዚኣ ሎማዓንቲ ኢልና በቃ ናጽነት ኮነሻ። ናጽነት ኣይረኣየትን። ኣይረኣየታ። ንሳ እያ ተጉሂና። ክትሪኣስ ነይሩ። ምስ ብዙሓት ሰባት መፂኦም ይፈልጥዋ። ብዙሓት ክንደይ ተጋደልቲ ክንደይ መፂኦም ባይና ክንገዛእ ነብሱ ብጣዕሚ እየ ሓዚነ። ዝኸበርኩም ተኸታተልትና፣ ንብሻት ገብረስላሴ እተላሊ ሓጻር መደብና ንምድላው መጽናዕቲ ኣብ ምግባርን ካልእን ዝተሓባበሩና ወይዘሮ ሮዚና ጸጋይ፣ ኣቶ ፍጹም ዕቑባ ሚካኤል ወዲ ዓዴ፣ ኣልሃዲ ሱሌይማን፣ ሰሎሞን በሪሁ፣ ኢሳያስ በርሀን ካልኦትን ብልቢ ነመስግን። ኣዳለውቲ ናይዛ መደብ ሄኖክ ስምዖን፣ ኣዶናይ መድሃኔ ከምኡ